مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنك أسأس المثلتات كعدم محتتات الحزاء بذكار يسكبر عب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبتاقوت ملاخي وخبنا ما سريفتي مودعت علت ناورح تقمتي خلت شحن عسران كابزي كابي كتما نورنبرغ جرمن سلامتنا يبصحكم كبرات تخاتلتنا كميتوعلو مستيات بيتنا نرومي ابتا بسرعه تقدف التونن مدبر تلفزيون ار تي في عين حزبي نمسحاب تباهيلو ابز قربا اوان تاتاتي زلو حدش مقيارات كنرينا مسخم تصنح زكراس كبر ابي سناي مكتتال مستيات بيتنا كاب نورنبرغ جيرمان زفنو مدبيو اتا اب ايرترا اب زبان فورتو تدكينا زلا ኣብ ውሽጢ ዓዲ ክትሰርሕ ፍቓድ ዝተዋህባን ቀንዲ ልሳን ስርዓት ግደፍ ዝኾነት ሓንቲ ከም ሓሙስ ኤሪ ቲቪ ኩሉ መደባታ ኣዝዩ ኣሰልቻውን ብዘይካ ንምልካዊ ስርዓት ምቅንጃው ዝኾነት ሕዝቶ ዘይብላ ምዃና ህዝቢ ኤርትራ ስለ ዝነቕሓላ በብሓደ ሰብ ሓደ ከም ዝበሃል ኩሉ ገዲፍዋ ብዘይተዓዛቢ ክትተርፍ ኮይናላ እዛ ብሕፅረት ተዓዘብቲ እትሰቐ ዘላ መደበር ቴሌቭዥን ስርዓት ግደፍ እምበኣር بفلاي بمنغدي ساتلايت ناب وشت عدي زاعتوا مدبر تلفزيونات مس مفطارن اب كبيت منقلقاليا اتيازلا سرعه تقدف نزه تغنزيبو تفطيرو نزلو حقاف نمملئن ننغرات نمتعرراين غير نغر كمهس لزنبرخا انه كابز حلفه ورحنا حاسخ للتشحن عسران جميرو اب تاريخ ار تي في ترايو زيفلط وحز فيلمتات اداليو تعذبتون مسحاب كربارد جميرلا اتن ابزن زحلفا ثلاثه اوارح طرح اب ار تي في نفنوا بقي عن زلوا فيلمتات وارساي ابسرت اندازمام ماچالو كيدان حنعمي اتمت ناي قنقوا تگراي تخاتاتاليت فيلم نسيبي ناي قنقوا عفر فيلمين اذ كل فيلمتات تريلو ابزا مدبر تلفزيون مقرابو قال مخنيات يبلون ኣውሽ ተዓዲ ዘሎ ህዝቢ ብፍላይ እቲ ኣብ ከተማታት ዝነብርን ናይ ሳተላይት ሸሓኒ ተጠቃሚ ዝኾነን ነዛ መደበር ቴሌቭዥን ምዕዛብ ጠቕሊሉ ስለ ዝገደፎን ኣይፍለጥን ንምእንተ ሰሓቢ ናይ ፊልም ፕሮግራማት ክብል እንተ ተመልሰን ብዝብል ጥበብ እዩ ብፍላይ መደበር ሳተላይት ኤሪሳት ከም ካምቢያ ፍረስ ስደት ዝብላን ካልኦትን ፊልምታት ከተቐርብ ምስ ጀመረት ኤሪ ቲቪ እውን ዓፀፌታ ድራማታት ብምምዋል ሓያል ግብረ መልሲ ክትህበሉ ጀሚራላ እቲ ጸደፍደፍ ከዓ ልክዕ ከም ርእሰ ምክልኻል ክውሰድ ይከኣል እቲ ዝገርም ድራማታት ኤሪ ቲቪ ንሓቀኛ ምስሊ ኤርትራውያን ዘንጸባርቕ ዘይምዃኑን ዳርጋ ኩሉ እቲ ትሕዝቶታት ኣብ ፍትሕ ስስዐ ዝሙት ዝኣመሰሉ ኣብ ማሕበራዊ ናብራ ዘጋጥሙ ጸገማት ዝትንትን እምበር ብፍጹም ነቲ ቀንዲ ዛዕባ ሃገርና ዝትንክፍ ዘይምዃን እዩ ነዚ ብቴሌቭዥን ኤሪሳት ኣቢሉ ንሓደገኛ ሳዕቤን ፍልሰት ኤርትራውያን ናብ ስደትን ኣብ ህዝብና ዝወርድ ዘሎ ከቢድ ናይ ስነ ልቦና ማህሰይትን ዝገልጽ ፊልምታት ኩሉ ከይዕዘቦ ገሊኡ ክፋል ሕብረተሰብና ናብ ናይ ኤሪ ቲቪ መደባት ከዘንብል ብምባል ከዓ ስርዓት ግደፍ ሎሚ ንምድላው ፊልምታት ከቢድ ሰፍ ዘይብል ባጀት ሰሊዑ ይንቀሳቀሳሎ ብኣንጻሩ ኣብ ኤሪሳት ዝቐርብ ዘሎ ስራሓት ከም ዓቕሚ ህግደፍ ውሃ ዘበለ ወፃኢታት ተሰሊዕዎ ይስራሕ እኳ እንተዘይሃለወን ብኽሳራ ዝፍኖን ይኹን እምበር ብትሕዝቶን መልእኽትን ግን ንኤሪ ቲቪ ዘይሓሰበቶ ሓድሽ መደባት ክትምህዝ ኣገዲድዋ ይርከብ ኣብ ወፃኢ ዝነብር ህዝብና እውን እንተኾነ ኣብ መፈንጠራ ፕሮፓጋንዳ ህግደፍ ክወድቕ ከም ዕላማ እቱው ስለ ዝኾነ ኤሪ ቲቪ ሎሚ ኣብ ዩቱብ እውን ብሰፊሑ ክትነጥፍ ጀሚራላ ኤሪ ቲቪ ኣብቲ ፖለቲካዊ ትሕዝቶ ዘለዎ መደባታ ንኣብነት ውልቀ መላኺ ኢሳያስ ኣፈወርቂ ቃለ መሕተት ኣብ ዘካይደሉ ከቢድ ተቃውሞን ቁጥዐን ህዝብን ስለ ዘፍርሓ ነቲ መውሃቢ ርእቶ ዕፁብ ከም ዝኸውን ብምግባር ንሓሳባት ህዝቢ ከም ዝዕፈን እያ ትገብር ንመደባታ ፈቲናዮ ወይ ፀሊእናዮ ዝብል ምልክት እውን ከምዘየርአ ገይራ እያ ቪድዮታታ ትዝርግሕ
እዚ ኩሉ ኣብ ዝቐረበ እዋን ፈጢራቶ ዘላ ድራማታትን ናብ ደረጃ ዩቱብ ወሪዳ ላዕልን ታሕትን ምባላን ከዓ ካልእ ካብ ናታ ዝዓቢ ሓደሽቲ ድምፅታት ክፍጠር ስለዝኽኣለ እዩ። እቶም ኣብ ደጎ ኮይኖም ብጎድኒ ስርሖም ብውልቆምን ተጠርኒፎምን ድምፂ ክኾኑ ዝበቕዑ ኩሎም ጋዜጠኛታት፣ ፀሓፍቲ፣ ኣቀናበርቲ፣ ስነ ጥበባውያንን መወልትን በዚ ኣጋጣሚ ክብሪ ይግብኦም ምዃኑ ከነዘኻኽር ንፈቱ። ኤሪ ቲቪ ኣብ ፈለማቴ ሰዓታት ክትምስረት ምስ ተሓስበ ህዝቢ ኤርትራ ዋና ዝኾነ መሲልዎ ነዛ ቴሌቭዥን ንምምስራት ብገንዘብን ብፍልጠትን ሰፍ ዘየብል ፃዕሪ ኣካይድ እዩ። ናይ ፈለማ ፈነውኣ ምስ ዘርግሐት ዝነበረ ሓጎስ ህዝቢ ከዓ እቶም ኣብ ዕድሜኹም ዘርከብኩምሉ ትዝክርዎ ፍጻሜ እዩ። ሎሚ ግን እቲ ሓቀኛ ምስላ ተቐሊዑ ናብ ከምዚ ደረጃ ክትወድቕ ተቐሲባኣላ። እቲ ቀደም ህዝቢ ብገርሁ እንከሎ ኤሪ ቲቪ ብቐሊሉ ንህዝቢ ከእምኑ ይኽእሉ እኳ እንተነበሩ፣ ሎሚ ግን ንሕፅበት ኣእምሮ ዝጥቀምሉ ዘለዉ ቀንዲ ሜላ ብመንገዲ ድራማ ጥራሕ እዩ። ንኣብነት ነታ ኣብ ዝቐረበ እዋን ኣብ ኣስመራ ኣብ ጎደና ሞይታ ዝተረኽበት መንእሰይ እኳ ኣብ ክንዲ ብዜና መልክዕ ኣብታ ብእንዳ ዝማም ተባሂላ እትፍለጥ ድራማ እዮም ብመልክዕ ኣሽሙር ንህዝቢ ሓቢሮሞ። እዚ ካብ ወርሒ ነሓሰ ጀሚሩ ኣብ መደባት ኤሪ ቲቪ ተጨሪሑ ዘሎ ፊልምታት ግን ብዝሕዝን መልክዑ ነቲ ኣዝዩ መሳጢ ትሕዝቶ ዝነበሮ ንዓመታት ኣብ ኤሪ ቲቪ ዝቐርብ ዝነበረ ተኸታታሊ ፊልምታት ዝወዳደር ዘይምዃኑ እዩ። ፊልምታት ሚለኑን ትማልን ንኣብነት ብዘይምግናን ዓብ ተቐባልነት ዝነበረን ንበይነን ክንዲ ሽሕ ዝቁፀራ ዝነበራ ስራሓት እየን ነይረን። ሎሚ ግን ኤሪ ቲቪ ንዓቕሊ ፅበት በዝንበትን ኢላ ትርጉም ዘይብሉ ፊልምታት ብምፍራይ ምስ ካልኦት መደበር ቴሌቭዥናት ክትወዳደር ዓቕላ ፀቢብዋ ይርከብ። ልክዕዩ ሃገር ብድራማ ኣይትህነፅን እያ። ግን ከዓ ፊልምታትን ስነ ጥበብን ንሓደ ህዝቢ ቀለስቲ ብምዃኖም ካብ ብደረቑ ብድራማ መልክዕ ዝሓልፍ መልእኽቲ ኣዝዩ ኣድማዕ እዩ። ኤሪ ቲቪ ከዓ ነዚ ተረዲአ እያ ናይ ዘለዎ ሓይሊ ተጠቒማ ላዕልን ታሕትን ትብል ዘላ። እቲ ፅቡቕ ነገሩ ግን ሳላ ቴክኖሎጂ ሎሚ ብቐሊሉ ሚድያ ምውናን ስለ ዝከኣል ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ኣዝዩ ብዙሕ ኣመራፂታት ስለ ዝተቐረበሉ ነታ ን30 ዓመታት ብተደጋጋሚ ኣሰልቻዊ ኣብ ሓቂ ዘይተመርኮሰ ሓበሬታ ሒዛ ኣፅሚማቶ ዝነበረት መደበር ቴሌቭዥን ኤሪ ቲቪ ከምቲ ቀደም ኣመራፂ ስኢኑ ተገዲዱ ክሪኣ ኣይክእልን እዩ። ንምእንቲ ድራማ ክብል እውን ዓዒንቱ ኣብ ኤሪ ቲቪ ቁልጭ ኣቢሉ ዝውዕል ሰብ የለን። ዘመኑ ዘመን ሓበሬታ ስለ ዝኾነ ከምዝበልናዮ ቀልጢፍካ ሓበሬታ እትረኽበሉ መንገድታት ብዙሕ ስለ ዝኾነ እቲ ፈተነ ኮንቲ እዩ። ብፍላይ ህዝቢ ኤርትራ ተጠቃሚ መርበብ ኢንተርነት እንተዝኸውንን ተሳታፊ ክኸውን ዕድል እንተዝረክብን ብሓቂ እቲ ውፅኢት ካልእ ምኾነ። ንሱ ከይከውን ግን ሎሚ ኣብ ኤርትራ ጥር ትብል መስመር ኢንተርነት የላን። ኤርትራ ከዓ ኣብ ዓለም ካብ ዘለዋ ኣዝየን ውሕዳት ኢንተርነት ዘይብለን ሃገራት ሓንቲ ኮይና ትርከባላ። እምበኣር ኣብ ደገ ኾንኩም ኩልኹም ኣብ ሜድያ ዝከኣለኩም እትፅዕሩ ዘለኹም በቲ ሒዝኩሞ ዘለኹም ንቅድሚት ክትግስግሱ ለበዋና ክንሕልፍ ንደሊ። ድራማታት ምፍራይ ዝተፈላለዩ ሓደሽቲ መደባት ምሂዝካ ሰሓቢ ጌርካ ምቕራብ ኣዝዩ ከቢድ ስለ ዝኾነ ከዓ ሰብ ፀጋ ከም ወትሩ ንዓቕምኹም ክትገብሩ ንምሕፀረኩም። ኣብ ዝባን ፈርቶ ንሓቀኛ ምስሊ ህዝቢ እተንፀባርቕ መደበር ቴሌቭዥን ክሳብ ትትከል ቃልስና ቀጻሊ እዩ። እምበኣር ክቡራት ተኸታተልቲ መስትያት ቤትና ንሎሚ ዝነበረና መደብ ነዚ ክትከታተልዎ ፅናሕኩም እዩ ነይሩ። ኣብ ቀጻሊ ብኻልእ መደብ ክንራኸብ ኢና። ሰላም። مستيات بيتنا مستيات بيتنا نحكينا مثل ارتران من صغرى استفال عليه صحفات تنقص اساس مثلتاتن قاعده محتتاتن حذا بذكر اس كبر ابنا ترى الوقت تقرب مدبيا كفوت لساني من يزعط وني هاي سجدن علي ابطا قوت من اخي طاوخ بنا مستريفتي